سلام بلوتات نايلو من فيديو تخون كغير تراي نزدلي سب ديكون ناي بحكي كغير نزدلي سبي اتفل لي انت ايلو تبل لكم اتفل لي امبار ناي بحكي الحج سعد له بهيوتكم وتئيت مرر سلتي ويلكم انت اهليو كاد حدش هيوت نممص عدما كغبرو زل ነገር كله خغبر تدالي علخو تبلو انت اهليكم ناي بحكي نملوات دلوات كونكم علخو مالتي ግን ድማ ኣብ ሂወትና ዘለው ዝተፈላለዩ ምኽኒታት ኣሲሮምና ክልወጥ ግን ደሊ እንብል እንተ ሃሊና እቶም ምኽኒታት እንተም ካልንጾም እንተ ሃሊና ኦፍ ኮርስ ናይ በሓቂ ክንልወጥ ኣይደለናን ማለት እዩ ስለዚ እምበኣር ኣብ ናይ ሎሚ ቪድዮ ናይ በሓቂ ንኽልወጥ ንዝደለየ ሰብ ብጣዕሚ ኣዝዩ ወሳኒ ዝኾነ ዓለምና ትሰርሕሉ ሕጊ ከካፍለኩም እየ እዚ ሕጊ እዚ ኣነ እውን ብዝግባእ ክጥቀመሉ ዝሓሸን ድበለፀን ሂወት ክፈጥረሉ ዝኽኣልኩን ወሳኒ ዝኾነ ሕጊ እዩ እዛ ዓለምና እዚኣ ትቕየረሉ ብጣዕሚ ኣዝዮም ወሰንቲ ዝኾኑ ሕግታት ኣለዉ مزوم حقتها تزيهم تسمعنا كنكيت انت خالنا حيه أزي بولس دخونه وساني دخونه بولس دخونه عابر دخونه هيوتنا نبر جم مزوم حقتها تزيهم كي تسمع معنا تردينا كن كي تردعنا نخيد انت أخوينا جن أبي هيوتنا استفلاري نجارات كدات ونا يخو اليوم مباركس كابزوم بزحات هلو حقتها شو عتكابر خونه زعلم نازي أزقيد وكأونا عصر تخلتن لا تخفافلو بزحاتنا زعلم نازي أزقيد وحقتها هلو لما عنت لما حدا خافتم حقتات ناباخم كبن تدالي لخو ادي حق زنتر اخ نردو خيلنا وشت او عرفتي ناي بحق سلام ناي بحق ما في وطنا اتنحنا ندولي عينة رسيت كنرخبولو النخل وسان زخونه حقيو تلزم بارنا بيتيمكم نجر نمر ايتم تنتر اخونكم نابل channel زر ما حدش تنتر اخونكم خالد بهال قبلك ابوتا اخم دلخو محوات سبسكرايب بنقوار بيتسكن بقطعتها نفتي نايلو من فيديو خبلكم امباركس كم تعبر صدر اخمو اب كل تعليمات انا ننبر الا انا جميرنا زلنا ازي انتي نبال تدلي انت رايكم درما بزيغبا نرزي نجر زخربدنا زخل نايزا علم زيا وسان زخونه حدا حق له ازي حق زدما it's called the law of correspondence يبحال وي دما حقي ناي تمساسالነት ዝبحالي ازي حق زي بخمي كم سرح كنردا انت راسي لنا دما اب هيوتنا سلام فقري هابتي تعنا اتن احنا ندلي عينت حلمتاتم كنسمرو نسال وسان زخونه حقيو مبارك صحاباتنا لهم فيديو بتاع وسان ስለዝኾን انت خيلكم فيرون ورقه نحيسكم بزغبا دبلو ነገራት እንዳወሰድኩም بخمي كم تتكبروا خاني ابو እንዳ صحافكم تتخدو بتاع ازي وساني زخون ስለዚህ حوات እዚ حق ኣብ ዝኸድና ንኺድ ኣብ ዳኣተና ንእቶኻ ኩሉ ግዜ ድሰርሕ ሓጊ እዩ ንኣብነት ለሰይ ሓንቲ ኩዕሾ ሒዝኩም ላዕሊ ሓፍ እንተ ኣቢልኩም ናብ መሬት ምምላስ ኣለ ይተርፍ እዩ እቲ ምንታይ ዚ ምክንያቱም ሕጊ ስሕበት ምድሪ ስለ ዘሎ እዩ እዚ ሕጊ እዚ ከዓኒ ናብ ኣሜሪካ ንኸይድ ናብ ካናዳ ንኸይድ ናብ ኤሮጳ ንኸይድ ናብ ኤሽያ ንኸይድ ናብ ዝተፈላለዩ ክፋላት ናይ ዓለምና ናብ ኣፍሪቃ ወላ ንኸይድ wherever ይቦ ኣብ ኩሉ ደኸልኩሞ ዓለም ይሰርሕ እዩ ልክዕ ከምኡ ድማ እዚ ሕጂ ቀፂለ ዝነብረኩም ሕጊ ነዚ ዓለም እዚ ኣብ በዚ ዘላቶ ኩነታት ንኽትቅፅልን ናይ ብሓቂ ድማ ኣብ ዝኸድና ኸይድና ብኡ በዚ ሕጊ እዚ ኢና ነዳነን ኣብ ኩሉ ቦታ ኸ ይሰርሕ እዩ ለዚ ሕዋተይ እዛ ቪድዮ እዚኣ ትሪእዋ እንትረኣሃሊኹም ኣበየቦትኡ ኩላትና ኮይና ኣለና ገሌና ኣብ ኤሮጳ ገሌና ኣብ ኣፍሪቃ ገሌና ኣሜሪካ ካናዳ wherever you are ኣብዛ ሃለና ናሃሉ ኣሕዋት እዚ ሕጊ እዚ ክንርዳእ እንተረኣ ኽኢልና ኣብቲ ዘዳንዮ ዓዲ ኮይና ዝሓሸ ድበለፀ ነገር ክንፈጥር ንኽእል ኢና ሕጊ ኮረስፖንደንስ ክልተ ዓለማት ከም ዘለዋን እታ ደጋዊት ዓለም ድማ ነታ ውሽጣዊት ዓለም ተኸቲላ ከም ትመፅን ኩሉ እዚ ሕጂ ሰዓት ኣብ ሂወትና ዘለዎ ውፅኢታት ድማ ምንጩ ካብቲ ብውሽጥና ብሓሳብ ብስምዒት ብእምነት ብባህሪ ኮይና ዘለና ነገር ናብዛ ደጋዊት ዓለም ከም ድፈስስ ድዛረብ ናይ ተመሳሳልነት ሕጊ እዩ ምናልባት እዚ ግን ዛበዚ ብዝግባእ ክንርዳእ እንተረኣ ኽኢልና ድማ ኣሕዋተይ ማዕረኽ እንደይ ሂወትና ቀሊል ከም ዝኸውን ማዕረኽ እንደይ ሂወትና ድማ ዝሓሸን ድበለፀን ዓረፍቲ ንረኽበሉ ሂወት ምዃኑ ብዝግባእ ክንርዳእ ኢና እዚ ክብለኩም ከለኹ ግን ነዚ ግንዛበ ብዝግባእ ውሕድ ኣቢልና ክንርድኦ እንተረኣ ኽኢልና እታ ንሕና ንብህጋ ንምንያ ሂወት ድማ በዚ ሕጊ መሰረት እዚ ኢና ንፈጥራ በዚ እንታይ እዩ ድብል እዚ ሕጊ እዚ እዚ ሕጂ ሰዓት ኣብ ሂወትና ንሪኦ ዘለና ኩሉ ውፅኢታት ምንጩ ዝገበረ ካርታ ረቃቕ ድኾነት ዘይትረኣይ መንፈሳዊት ዓለምና ካብኣ ምዃኑ እዩ ድዛረብ ስለዚ ኣብ ኣእምሮና ብውሽጥና ኮይንናዮ ዘለና ኣብ መንፈስና ኣትዩ ዘሎ ናይ ብሓቂ እየ ኢልና ተቐቢልናዮ ዘለና ሂወት ከዓኒ ኣብቲ ትሪእዎ ዘለኹም ሕጂ ሰዓት ዘሎ ሂወትኩም ኣብኡ ኢና ንሪኦ እዩ ዝብል እዚ ሕጊ እዚ ስለዚ ሕማት እዛ ግንዛበ እዚኣ ክንርዳእ እንተረኣ ኽኢልና ኣብ ሂወትና እንድልዮም ውፅኢታት ኣቐዲሞም ዝፍጠሩ ኣብ ውሽጢ ምዃኖም ብሓሳብ ብስምዒት ብእምነት ምዃኖም እንደገና ድማ ንዕኡ ተመሳሳሊ ነገር ኣብቲ ደጋዊት ዓለም ከም ድመፅእ ምርዳእ እዩ ንኣብነት ሓደ ነገር ከም ኤግዛምፕል ንውሰድ ከም ኣብነት ንውሰድ ባንክ ኣካውንትኩም ርኢዎ ኢኹም ወይ ኣብ ጅባኹም ዘሎ ገንዘብ ድመስለና ንሕና ካብቲ ንሰርሖ ዘለና ስራሕ ወይ እውን ካብቲ ሕጂ ሰዓት ነካይዶ ዘለና ድኾነ ኣታዊ ደምፅና ነገር ካብኡ ድመፅእ ኮይኑ ድስምዐና ግን በዚ ሕጊ እዚ መሰረት ኣታዊ ይኹን ጥዕና ይኹን ሰባት ዘለና ዝምድና ይኹን ኤኒቲንግ ኣብ ሂወትና ዘሎ ድምንጩ ድፍልፍል ካብ ውሽጥና ካብ ኣእምሮና ካብ ልብና ምዃኑ ብዝግባእ ዘረድእ ሕጊ እዩ እዚ ሕጊ እዚ ክንርዳእ እንተረኣ ኽኢልና ከዓ ብዘየገድስ እዞም ሕጂ ሰዓት ኣብ ሂወትና ዘሎ ውፅኢታት
نعم كغير زغل حدش مننتها وشتنا خنقت انت رأخيلنا بوشتي بفترنا عالم نبدأ من سمراق زي تعرفيه بس هذا قاويت عالم نتصبرق ما يتابوشت إن فترة عالمها سلازي حدا رحوات جن انت إنزن علامات زي إن كلتي إن اندا تسأل على وازخ دائل سلازي تقدميتي جنزابة مقباري ترقاويت عالم نتاوشتاويت عالم نتاوشتاويت عالم كأنا ترقاويت عالم تسألوا مخانا بزقباء مردع مجنزابي أخوات سلازي تقدميتي خنقبر زلنا خلطنا قرات خنقبرين أنا لو ما عندي تقدميتي خنقبر زلنا دم أخوات أتانا حنا نبهقا هيوت ويونز حج ساعات نبرا زلنا هيوت كاب أمرنا كاب لبنا تفلفل مخانا كاب وشتي كابو تمنج مخانا خنرد عند العافينا رجعنا وشت تمارسنا فاند العينة هيوت يخن فتر دلنا زيا تابخ على إيتن قبر عينا قدمنا خنقور زلنا أنا قردم أحوات انتر أنا بحكي إثن حجس عدل هيوتنا كاب وشتنا كاب حسابنا كاب سمعتنا دمنج وانتر أخوينو إذا حق ذا أني كل جزيرة سر الحق انتر أخوينو أقدمنا نبأ أمورنا انتهي نقطة خنزرنا كنتنك كنكل علنا أحوات سلازين عملت بقليلو سبات رجورون انتهي انتر عيكمني نبدأ خاتم الكات نبدأ رأي كتب لك لك بنك أكاونت خا تسترلي يكون تزل خا عدي كم تسخات بهجوت مني أيكون كندا أنت بالك أوروبا أنت كجلن تجبرك أفريقيا أنت متسخ خلا زعلم زي أتولو معت أتا دقاويت علم حيزاتهم تمت حسرات اللوي محوات شجراتهم كونوا يقولوا بالتعم أزيم بزح تشالنج تجورنا نجرا كهلو نقول خونيو جن بزح سب دجورة ويد نبرة اللي من جدي أنا أول مسيلني زنبر كله ده تسعة أخذ ده إنك أني نايب حك أواجر غفل قول أنت أنت أيكمني برجة الأمة كلا دي حق زن سبب كيلا زعد زكو سي كاترغم دبهالي ودون أنكو أنا حيكو أبين لله ده حركة جنزبي باللين إذا عينة تجراتي باللين سيستم نايز عد كم زت فولت إيه تأنا هيك أخم زت رأي أخوين دلله إن كات تخورتك أفتي أبدك تفتير دلله نجر بمقبار لتاوش تأويت عالم كخات تسألوا لذي بنوجو تسيكات سترسم عزينا أب كندا خمس خوين تجور له زعد إذا خمس فتفتيرو نيجي نجارات جنزب كان خيت سرح تراي زجبرك سلام يوجد كان خيت مرح زجبرك أنا جرات راي نابو عمره خاطئ أنت الأخوك نعو تأتوه منا وشتي نتاوشت أويت عالم كا تتسألوا مو نتاوشت أويت عالم كا خانت هذا جاويت عالم كا تتسألوا كبدجنا وشتي ما بزحتو أسد نبر لذي سب لبوي عدو بالكل جزء أنا من تاين ترى عليكم مني مناربات دمسلنا حنت عالم ترايدر لا جنز عالم زي أهانتي كونتن إتانا نبر لازلنا كلاتنا أن فلتا سقاي دملاء مكرا دملاء شنكت دملاء حترتات دملاء كحدت دملاء لغونا قينت بوجر دملاء معز لقيت تقرأ دملاء كانت علب على إن عفوا أبزع قال مزي أينا كلاتنا أوف كورس نبر زلنا دمسلنا جن كل نسب نبر عاديني تعلمي وأنت رأيكم مني أفتا بقى أمره فتير وازلو عالمي حنت عالم يكون تندلا كنري أنكلنا زان نبر لازلنا حنت عالمي أوف كورس جن أحوات شمون تبيلين عالم هزم انت الأهلي شمون تبيلين علاماتين أو مش تقول نسب أمره تطريق تنزلوا سلازة أخوات كندا حما أكوينو أمريكا حما أكوينو وأوروبا حما أكوينو وأفريقيا حما أكوينو زي كنا أب أمورنا بناتنا أتحساسبا بناتنا attitude بناتنا أملاخاختا حيزني يازلنا عالم جد من الوقت حما كتبوا انت لا سلازي تحنت عالم دا نبر لنا عالم تخليت عالم جن بوشتنا فتكرنا يازلنا علنا كلاتنا خا أبا إينا نبر بتا بوشت با أمره باللب فتكرنا يازلنا عالمينا نبر هو تفلفل لما كابزا أمره زي كابزي لبزي أحواتي سلازي حدرا نابانا انت يأت بزقب كنكلا لنا أبزغدنا خينا نيجاتيف نجارات راي نسمع انت أخوينا هذا عدز خمزي ترقم دبهالي بدون خمزي كو كالوت سبات دبلوه عركة محازنا خو نخيل سوشيال ميديا خو نخيل بدت فلالي من قدينا بأمرنا نيجاتيف نجارات راي نقطو انت أخوينا كابدجنا وشت عندنا برنا اتانا بهجع عينة هيوت كينا برنا معدو مس عند ترى أنا نساهي وزي أخنا حلفاينا جنا حواتي حدا خنقورو نخيل نجار علوي كابزوم نيجاتيف نجارازيوم نلبنا نحلوا بقى مخنيات هيوت فلفل كابون ترى أخوينا أتي هيوت فلفلو هيوت من شغل بوتا سلام كنجبرو منفسنا خنحلو كنكل علنا أحواتي سلز حريرة بالسوشيال ميديا نمت نيجاتيف نجارات سقيكا تأتوا مالتها كونن كم زت باهيلو إتخوينو لا من تسم سلام من دادل إيه جنب زعبا وجد سمع أنت أخويني بتعمر أي فترني حواتي كم زخوينو تخوينو دابل كان نزل نيجاتيف نجارات نايز عالم جات راي تأتوا أنت أخوينك it's not gonna work من الوقت دخونا يتعنى تأجم بحالينا أنت رأخا بك أنا تتعناخا بخمي ناس عرر خم دخيل انتي كم دقبر انتي كتب بالكم دلك أنا العود راي تتسن أنت أخن كان زعوات حمامتي لا وش تأخ حمامت راي لاتو قنت هتقبر تخيل هانت رأيكم نابلا علي تعنا تراينا بزلو فريكينسو لا على حفنا بدبلي انرجي بلوس نابخنا تعنا غتسمع أورا لتخيل انرجي كنت عين تخيل نسكمي يكون زغل هو تلكاكن كتحسب تخيل يا خا من البات حنتي حجي بدغنة تساق انت أهليخا دخونا حترت ناي جنزب انت أهليكا أكندي مملي سو تجنزب كادوت
ገንዘብ ካደጠፍእ ናይ ናብራ ክብሪ መዓት ኣብ ትደገደሎ ነገራት እንዳረኣኻ ትውሰኽ ደሎ ቫት ትድመፅእ ደሎ ግብርታት ንሱ ኣብ ክንዲ ርእስኻ ደናውፀካ ኣብ ክንዲ ናብኡ ትኩረትካ ትገብር ናብታ ደጋዊት ዓለም ገዲፍካ ናብ ውሽጢ ተመሊስካ ሂወተይ እንተ ደኣ ተቐይሩ ገንዘብ እንተ ደኣ ረኺበ እቲ ኣነ ዝደልዮ ብቐሊሉ ትቫት ትገለዲ ወላ ትደሎ ናይ ክብሪ ናይ ናብራ ንዓይ ኣፌክት ዘይገብር እንተ ደኣ ኮይኑ ከመይ ዓይነት ሂወት እየ ድፈጥር ኢልካ ድማ ኣብታ ካልአይቲ ናብኡ ምኻድ እዩ እታ ቀዳመይቲ ናብ ኣእምሮኻ ዝኣቱ ነገራት ናብ ውሽጥኻ ዝኣቱ ነገራት ምኽልካል እዩ ብድሕሪኡ ድማ እቲ ትደልዮ ሂወት ብሓሳብ መጀመርታ ምንዳፍ እዩ ብድሕሪኡ ድማ ብስምዒት ፅቡቅ ጌርካ ትድግፎ እሞ ብባህሪ ድማ ናብ ተግባር ክትልውጦ ትጅምር ስለዚ ሓደራ ኣሕዋተይ እዚ ሕጊ እዚ ኣብ ዝኸድና ከይድና ንሰርሕ ክሳብ ዝኾነ እታ ንሕና ንደልያ ሂወት እንታይ ከም ትመስል መጀመርታ ብኣእምሮና ንስኣላ ኣሕዋተይ ኩሉ ዓድና ናቱ በረኸት ኣለዎ እዩ ኣብ ድኸድና ዓዲ እንተማረርና ካናዳ ዶ ኤሮጳ ዶ ኣሜሪካ ዶ ኣፍሪቃ ዶ እንተበልና መሲልና ኣነ ነዚ ኣፍሪቃ እዚ የማረሉ ነይረ ግን ብጣዕሚ ደስ ካብ ድብለኒ ድበለፀ ቦታ ድብለካ ንዓይ ሕጂ ኣፍሪቃ እዩ ንምንታይ እንተ ደኣይኩም ኣነ ኣብኡ ስለ ዘለኹ እየ ብሓሳበይ ብስምዒተይ ብእምነተይ ገይረ ክባርኾ ስለ ዝኽእል ንሂወተይ እታ ደለኹ ዓዲ እቲ ደለኹ ስራሕ እቲ ደለኹ ኩነታት ብጣዕሚ ብዕድል ብደስታ ብኸምኡ እየ ድሪኦ ኣነ ኣሕዋተይ ንምንታይ እንተ ደኣይኩም ልበይ እዩ ዓደይ ንዓይ ናይ ብሓቂ ኣብ ዝኸድኩ ይኽእል ኣብ ልበይ ዘሎ ነገር ፈጣሪ ፈቲሹ ድማ በዚ ሕጊ መሰረት እዚ ከም ዝህበኒ ስለ ዝረዳእ ኣሕዋተይ ስለዚ ሓደራኹም ኣብ ድኸድና ንኸይድ ልብና ዓድና ክንገብር እንተ ደኣ ኽኢልና ናይ ብሓቂ ድማ እታ ንሕና ንደልዮ ዓይነት ሂወት እንታይ ከም ትመስል እስኪ ብፖሲቢሊቲ ንርአዮ እንተደቕየርከ ሂወትና ፈጣሪ እንታይ ይስኣኖ ዝሓሸ ዝበለፀ ነገራት ኣብ ሂወትና እንተረኸብናኸ ሂወትና ክቕየር እንከሎ ስድራና ክንረክብ እንከለና ጥዕናና ክምለስ እንከሎ እቲ ንሕና ንደልዮ ዓይነት ሂወት ክንነብር እንከለና እንታይ ከም ዝመስል ብኣእምሮና ንዕኡ እንዳደጋገምና ክንስእሎ እንተ ደኣ ክኢልና ናይ ብሓቂ ድማ ንዕኡ ብሓሳብ ጀሚርና ፅሒፍና ብድሕሪኡ ድማ ብስምዒት እንተ ደኣ ንድግፎ ኮይና ናይ ብሓቂ ተመስገን እንዳበልና ኣልሓምዱሊላህ እንዳበልና ኣብ ጸሎትና ኣብ ዱዓና ንጸንዕ እንተ ደኣ ኮይና ድማ ኣሕዋተይ እታ ብኣእምሮና ዝሃነፅናያ ሂወት ፅባሕ ንጎ ምንባርና ዘይተርፍ እዩ እዚ ዓዲ እዚ ብጣዕሚ እየ ደመረኒ ኣዲስ ኣበባ ከዓ እየ ድብል ኣብዚ ኢትዮጵያ ዘለኹ ኣነ ኣዲስ ኣበባ ከዓ ሲኢልካ ትርጉም ድበሃል የብሎ ከምዛ ኖ እታ ሽዑ ሰዓት ፈጢርያ ዝነበርካ ኣዲስ ኣበባ እያ እምበር ንኣዲስ ኣበባ ወይ ነዚ ኣፍሪቃ እዚ ሕማቕ ክትገብሮ ክኢላ ናይ ብሓቂ እታ ኣነ ዝደልያ ሂወት ኣብታ ዘለኹ ዓዲ ክነብር እንከለኹ እንታይ ከም ዝመስል ብኣእምሮይ ከስርቶ ልበይ ድማ ብኡ ክመልኦ ክቕየር ከም ምዃኑ ሂወተይ ተስፋ እንዳገበርኩ ብእምነት ብሓድሽ ስምዒት ክቡዓዝ እንተ ደኣ ክኢለ ግን ማዕረ ክንደይ ኣፍታ ዘለኹዋ ቦታ ኮይነ ሂወተይ ክቕየር ከም ዝኽእል ፅቡቅ ገይረ ኣነ ብሂወተይ ርእየ ስለዚ ሓደራኹም ኣሕዋት እዚ ሕጊ እዚ ልክዕ ከም ዝደበልኩኹም ኢልና ከም ሎ ኦፍ ግራቪቲ ዝሰርሕ ንላዕሊ ሓንቲ ክዕሾ ዝኾነ ነገር ወይ ዝኾነ ንብረት ንላዕሊ ንታሕቲ ድወድቕ እዚ ሕጊ እዚ እውን በዚ መሰረት እዚ ድሰርሕ ኩሉ ግዜ ቅኑዕ ኩሉ ግዜ ፍጹም ዝኾነ እንታይ ድበሃል እዩ ሕጊ ኢኻ ኣነት ኩሉ ግዜ እውን ንገረና ሰብሲ ከምቲ ብልቡዳ ኣምነ ከምኡ ይበሃል ኣይኮነን ቅዱሳት መፅሓፍትና ከይድኩም እንተ ደኣ ፍትሽ ኣቢልኩም ብነግሩና ንሱ ኩሉ ንኣብነት መፅሓፍ ቅዱስ እንተ ደኣ ከይድኩም ዝኽብለኩም ዝፀናሕኩ ነገር እዩ ድብል which is በቃ እቲ ሕጂ ሰዓት ነብሮ ዘለና ሂወት ናይ ልብና እምነት ምዃኑ ከም ናይ ልብና እምነት ከም ነብር ነገረና እዩ ብናይ ቁርኣን እንተ ደኣ ከይድኩም ናብ ቁርኣን እንተ ደኣ ኣቲኹም ኩሉ ኣዕማል ወይ ከዓ ኩሉ ነገራት ኢነመል ኣዕማሉ ቢንያ ትበሃል ኩሉ ኣብ ሂወትኩም ትገብሮ ነገርሲ ብልብኹም ዝተመነኹሞ ነገር እዩ ኣብ ዝጠርጠርኩምን ቦታ ኢኻ ዝፀንሐኩም ባህ ስለዚ ሓደራኹም ኣሕዋተይ ኣብ ልብና እታ ነደልያ ሂወት ዓዲና ንፍጠራ ይርድአኒ እንደ ኣሕዋት ብጣዕሚ ሽግራት በዚሕና ዝተፈላለዩ ነገራት ከጓንፈና ዝተፈላለዩ ሕፅረታት ዝተፈላለዩ ቻሌንጅታት ዝተፈላለዩ ፈተናታት ኣጋጢምና ክኾን ይኽእል እዩ ትኩረትና ኣብኡ ብዝገበርናሉ ቁፅሪ ግን ነታ ውሽጣዊት ሓይሊ ክትህበና ትኽእል መንፈስና ከተረግእ ትኽእል እንደገና ድማ ሓድሽ ሂወት ከነምፅላ ንኽእል ውሽጣዊት ዓለምና ብሓሳብ ብስምዒት ካብቶም ብደገ ዘሎ ነገራት እንዳዕተና ንብክላ እንተ ደኣ ኮይና ግን ብኸመይ ሓድሽ ሂወት ክፍጠር ሓድሽ ሂወት ከነምፅእ እንተ ደኣ ደሊና ግን ኣብቶም ኔጌቲቭ ነገራት ንዖም ሓንሳብ መጠጠው ነብሎም ሂወተይ እንተዘቕየርከ ጥዕናይ እንተዝረክብከ ሂወተይ ቀይረተ ኣነ ዝደልዮ ሂወት እንዳነበርኩ ስድራይ እንተሓገዝኮንካ ከመይ ኢሉ ኾን ሂወተይና ብኣእምሮና ንስኣሉ ሰብ ማለት ሰብ ከም ምስሊ በጣሪፍ ከዲኹም በሃፈድ እዛነ ዴንቲ ይበሉ ኢማጂን ናይ ምግባእ ናይ ምፍታሕ ነዚ ዘይባይ ነገር ታብኡ ናይ ምሰናት እቲ ዘባይ ገልገለ ነገር ድማ ካብቲ ዘይባይ ከብመፂ ነገረታ ስለዚ ሓደራፉም ኣሕዋ ትኩረትና ካብቶም ኔጌቲቭ ነገራት ካብቶም ኣብ ደገ ዘሎ ነገራት ምግባር ገዲፍና እንደገና ድማ ንዕኡ ነቲ ውሽጣዊ ዓለምና ድብክል ነገራት ዓርከ ማሓዛ ክኾን ይኽእል ሶሻል ሚድያ ክኾን ይኽእል ናብኡ ድማ ምኻድ ናብኡ ድማ ብገዛ ኣጋርና ናብኡ ኸይድና ክንዲ ሰላምና ንስእን ከዓኒ ግትእ ነብላ
سلام كهبنا نابزخل وشتاويت عالمنا بتعمي كحيلنا نابزخل تسفانا كب نابزخل نجرات تراي نقعز بخمز من قد انت الآخن كيد كإلنا إتانا حنا ندليا هيوت لما كابز نجرزي قرب تخرتنا كاب أوج أبينا أفتح فترة اللي هيوت انت تخرت كنقبر لينا بزقب أنا أورقة بيرون ورقة حيزنا انت بزقب أفتناتنا أجندة ندري خوينا بزقب أنا عيون تعرفون ترى أخوينا أذن نجرز كنبر إن بلد ترى أخوينا عندنا ድማ እቲ ነገር ተፈጣሪ ክህበናን ከሎ እንታይ ከም ድመስል ብኣእምሮና ደጋጊምና ብሓሳብ ጥራይ ይኮነ ብስምዒት እንተር ኣብ ልብና ከነስርፆ ክኢልና ብእምነት ባህሪና እንዳተቀየረ ለውጢ ኣምናትና ልምድታት እንዳምፀና ብድሕሪኡ ድማ ተግባራትና ውፅኢትና ክህቡና እዮም በዚ ሕጊ መሰረት ድማ እታ ብውሽጢ ድፈጠርና ዓለም ናብ ደገ ምፍሳሳድ ይተርፍ ነዚ ብውሽጥና ንዑ ድመሳሰል ሕጊ ተምሳልነት ይኽለኩም ፀኒሕካ ተመሳሳልነት ኢለኩም ለዚ ሓደ ራኸም ኣሕዋት ኮረስፖንድ ትገብር እታ ደጋዊት ዓለም ምሰነይቲ ምስታ ውሽጣዊት ዓለም ለዚ ክልተ መራፂ ኢደለና ካብ ደገ ናብ ውሽጢ ብምንባር ውሽጣዊት ዓለምና ምብካል ወይ ድማ ውሽጣዊት ዓለምና ሰላም ክገብር ናብ ዝኽእል ጸሎት ምስጋና ውሽጣዊት ዓለምና ሰላም ክገብር ድኽእል ተስፋና ክብል ናብ ዝኽእል ሶሻል ሚድያ ድዩ ትምህርቲ ድዩ ቦታታት ድዩ ዓርከ ማሕዛብ ኢና እንዳኸድና ኸ መፅሓፍቲ እንዳንበብና ክኾን ንኽእል ካልእ ብተፈላለዩ ንጥፈታት ነታ ንሕና ነደሊ ዓይነት ህይወት ከነምፅእ ዝሕግዘና ኤነርጂ ሓይሊ እንዳሓዝና ድማ ብውሽጢ ዝፈጠርና ዓለም ኣፍታ ደጋዊት ዓለም ክንፈጥራ ንኽእል ኢና ብኸምዚ መንገዲ እንተረኣ ክንከይክኢልና እመኑን ኣሕዋተይ ንዓሰርተታት ዓመታት ንዒስራታት ዓመታት ብጣዕሚ ደሸገረና ድፃዓርናሉ ብጣዕሚ ድወፃናሉ ድወረድናሉ ህይወት ብቐሊሉ ከነድሕኖ ንኽእል ኢና ኣብ ህይወት ብጣዕሚ ፃዕሪ ብጣዕሚ ምስትር ለውፅኢት ምግጫው ከኡር ይኮነ ደልደሎ ጥበብ እዩ ዘለና ዘሎ እታ ዝዓበየት ጥበብ ድማ እታ ትደልያ ህይወት ኣብ ኣእምሮኻ ኣብ ልብኻ ትስርታ እሞ ንዓኣ ተመስል ድማ ኣፍታ ደጋዊት ዓለም እያ ትውለድ እቲ ስኻ ትደልዮ ህይወት ድጥነስ ኣብ ውሽጥኻ እዩ ድውለድ ከዓ ኣብዛ ካልአይት ንብላ ደጋዊት ዓለም እዩ ፈዚ ኣሕዋተይ እታ ቀዳመይቲ ዓለም ናትና እታ ውሽጥና ትኾን ንዑ ድመስል ነገር ድማ ኣብ ህይወትና ምፍሳሱ ዶ ይተርፍ እዩ እዚ ናይ ብሓቂ ጭክን ኣቢልኩም ውስን ኣቢልኩም እንተኣ ተበጊስኩም በዚ ሕጊ ዝመሰረት ዝዓበየ ድበለፀ ህይወት ከም ትፈጥሩ ኣይጥራጠርን እየ ንግዜኹም ካብ ብልቢ ኢለ መስክን ኣሕዋተይ ነዚ ሕጊ ተጠቒምኩም ከዓኒ ድሓሸ ነገራት ከተተግብሩ ወሲንኩም እንተኣ ኮንኩም ኣብ ኮመንት ኣፍልጡን ኢኹም በቃ ወሲነ ኣለኹ በሉ ኢኹም በዚ ሕጊ ዝመሰረት እንታይ ትገብሩ ኣለኹም ወይ ድማ ነዚ ሕጊ ክትገብሩ ከለኹም እንታይ ኣሸጊርኩም ድማ ኣብ ታሕቲ ወይ ተረድአኩም ነገር እንተኣ ሃልዩ ኣብ ኮመንት ኣፍልጡና ኢኹም ኣሕዋተይ ናይ ብሓቂ ምርር ኢልኩም ንምቕያር እንተኣ ተዳልየኹም ሃልየኹም ግን 6 ወርሒ ቻሌንጅ ጀመርና ያለው ወላኳ ተወሰነ ዋር ሓሊፍና እንተሃለና ግን ፀገም ዝህልዎ ኣይኮነን ነቲ ሓድሽ ዓመት ብሓድሽ መንነት ብሓድሽ መንፈስ በዚ ክብለኩም ፅናሕኩ ሕጊ ንክንጅምረሉ ድሕግዘና ቪድዮ ድማ ብሰሪሕና ኣለና ስለዚ ብታ ቪድዮ ኣትኹም ከዓኒ እዚ ኣላትኩም ታ ቪድዮ ትረኣይኩም ትወልያ ስለዚ ብታ ቪድዮ ኣትኹም ከዓኒ ክትምልከቱ ትኽእሉ ኢኹም ሳብስክራይብ ደይገበርኩም ተረኣ ሃልየኹም ሳብስክራይብ ግበሩ ኢኹም ላይክ ተረኣ ደይገርኩም ከዓኒ ላይክ ግበሩ ኢኹም ናብ ብዙሓት ሰባት መታን እዚ ሒዝና ዘለና ቪድዮ ወይ ጀሚርና ዘለና ጉዕዞ ድማ መታን ንኽባፃሕ ሼር ከዓ ምግባር ኣይትሕመቑ እዮም ኣሕዋተይ ኣብ ዝቅፅል ቪድዮ ክሳብ ንራኸብ ግን ምዛብ እዚኣ ገይረልኩም ዘለኹ ቪድዮ ኣነ ክገልፈኩም ነቲ ቻሌንጅ እቲ ብምውሳድ ከዓኒ እታ ትደልዮ ዓለም ኣብ ውሽጥኹም ብምፍጣር ናፍታ ደጋዊት ዓለም ከዓኒ ዝሓሸ ብርሃን ንኸተምፅኡ ንኹላትኩም እኒኢልኩም ኣብ ዘለኹም ሰናይ ሰላም እንዳተመነኹ ኣብ ዝቅፅል ቪድዮ ክሳብ ንራኸብ ሰናይ ግዜ